ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 9 መጋቢት 2023 ኣብ ዝተዳለወ ዜናታት፣ ስለያ ሕቡራት መንግስታት ኣሜሪካ ናብ ኮንግረስ ኣብ ዘቕረቦ ጸብጻብ ብዛዕባ ህላው ሰራዊት ኤርትራ ኣብ ትግራይ ዝበሎ፣ ሚኒስተር ፋይናንስ ኤርትራ ምስ ሓለፍቲ ባንኪ ዓለም ምርኻቡ፣ ኢትዮጵያ ኣብ ጎኒ ሰራዊት ሶማል ትስለፍ፣ ተወሳኺ ሰራዊት ናብ ሶማል ምልኣኻ፣ ብኣሽሓት ዝቑጸሩ ስደተኛታት ካብ ሶማል ናብ ኢትዮጵያ ምእታውን ውድብ ሕቡራት ሃገራት ምግላጹን፣ ሩስያ ኣብ ልዕሊ ከተማታት ዩክሬን መጠነ ሰፊሕ ደብዳብ ተካይድ ምህላዋ ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሚኒስተር ፋይናንስ ኤርትራ ምስ ሓለፍቲ ባንኪ ዓለም፣ ባንኪ ኣፍሪቃዊ ልምዓትን ሕብረት ኤውሮጳን ተራኺቡ። እቲ ብረቡዕ 8 መጋቢት ኣብ ከተማ ናይሮቢ ኬንያ ዝተገብረ ርክብ፣ ብጀካ ሚኒስተር ፋይናንስ ኤርትራ፣ ሚኒስተር ፋይናንስ ጅቡቲ፣ ኢትዮጵያ፣ ኬንያን ሶማልያን ደቡብ ሱዳን እውን ተሳቲፎሞ። ኣብቲ ርክብ ኣብ ጽላታት ውሕስነት፣ ንግዲ፣ ኣፍ ደገታት መጓዓዝያ፣ ዲጂታላዊ ርክብ፣ ማይ፣ መድሕንን ጥሪትን ክሊማዊ ለውጥን ዝብሉ ዛዕባታት ኣልዒሉ፣ ኣብ መንጎ እዘን ሃገራት ቀርኒ ኣፍሪቃ ከም ባንኪ ዓለም ዝኣመሰሉ መሻርኽትን ክህሉ ዝኽእል ምትሕግጋዝ ንምድንፋዕ ዝዓለመ እዩ ነይሩ። ኤርትራ ኣብ እትርከበን ሃገራት ቀርኒ ኣፍሪቃ ብሰንኪ ስእነት ዝናብ ሓያል ድርቂ ክኽሰት ከም ዝኽእል ይግለጽ ኣብ ዘለወሉ እዋን፣ ሃገራት እዚ ዞባ ኣብ መንጎአን ዝጸንሐ ምትሕግጋዝ ከደንፍዓን ምስ ኣህጉራውያን ለገስቲ ሓቢረን ክጸምዳን ይፍትና ምህላወን ይግለጽ። ስለያ ሕቡራት መንግስታት ኣሜሪካ ናብ ባይቶ ኣሜሪካ ኣብ ዘቕረቦ ዓመታዊ ጸብጻብ፣ ድሕሪ ስምምዕ ሰላም እውን ህላወ ሰራዊት ኤርትራ ኣብ ትግራይ ከም ዘሻቐሎ ገሊጹ። ስለያ ሕቡራት መንግስታት ኣሜሪካ ናብቲ ናብ ኮንግረስ ኣሜሪካ ኣቕሪብዎ ዘሎ ጸብጻብ፣ ኣብ መበል 36 ገጽ ናይቲ ጸብጻቡ፣ ሰራዊት ኤርትራ ህላወኡ ኣብ ትግራይ ቀጻሊ ከም ዘሎ ክገልጽ እንከሎ፣ ብኡ ድማ ተሻቒሉ ከም ዘሎ እዩ ኣብቲ እቲ ስለያ ንኮንግረስ ኣሜሪካ ዘቕርቦ ምስ ሃገራዊ ድሕነት ሕቡራት መንግስታት ኣሜሪካ ዝተሓሓዝ ዓመታዊ ጸብጻቡ ጽሒፉ ዘሎ። ኣብ መበል 36 ገጽ ናይቲ ጸብጻብ፣ ኣብ ምብራቕ ኣፍሪቃ ንነዊሕ እዋን ዝጸንሐ ውሽጣዊ ግጭታት ንዞባዊ ዓቕሚ የዳኽሞ እዩ ዘሎ። ንዝያዳ ተሳትፎ ግዳማውያን ተዋሳእቲ ድማ ክፉት ኩነታት ይፈጥር ኣሎ። እዚ ድማ ኣብ ኢትዮጵያ ዘጋጠመ ሲቪላዊ ግጭታት፣ ኣብ ዴሞክራሲያዊት ሪፓብሊክ ኮንጎ እናዓበየ ዝኸይድ ዘሎ ናዕቢ፣ ኣብ ሶማል ዘጋጥም ዘሎ ቀጻሊ ዘይምርግጋእ ዘጠቓልል እዩ። ኣብ ክልቲአን ዓበይቲ ሃገራት እቲ ዞባ ዝኾና ኢትዮጵያን ዴሞክራሲያዊት ሪፓብሊክ ኮንጎን ዝረአ ዘሎ ቀጻሊ ውሽጣዊ ግጭታት፣ ኣብ መንጎ መራሕትን ህዝብን ዘሎ ምትእምማን የጥፍእ ኣሎ። ኣብ መንጎ ብሄራት ድማ ወጥሪ ክፍጠር ይድርኽ ኣሎ። ነዚ ግጭታት ንምፍታሕ ካብ ሃገራት ኣፍሪቃ፣ ብፍላይ ድማ ኣንጎላ፣ ኬንያን ደቡብ ኣፍሪቃን ዞባውን ዲፕሎማስያውን ጸጥታውን ተበግሶታት ስሒቡ እዩ። ኣብ ኢትዮጵያ ኣብ መንጎ መንግስቲ ኢትዮጵያን ትግራይን ዝተፈጥረ ስምምዕ ምቁራጽ ተጻብኦ ስዒቡ፣ ቀጻሊ ህላወ ሰራዊት ኤርትራን መሻርኽቶም ምልሻታትን ኣብ ኢትዮጵያ ኣብ ልዕሊ ሲቪላውያን ተጋሩ በደላት ናይ ምውራድ ሓደጋ ወሲኹ ይቕጽል ኣሎ። ካብዚ ወጻኢ ኣብ ኢትዮጵያ ብግንባር ሓርነት ኦሮሞ ዝፍጸም ዘሎ መጥቃዕትታት ብምዝያዱ፣ ኣብ መንጎ ኦሮሞን ኣምሓራን ኣብታ ሃገር ዝዓበዩ ክልተ ብሄራት ወጥሪ ተፈጢሩ፣ ኣብ ልዕሊ ሰላማውያን ሰባት ዘጋጥም ጎነጽ ክዛይድ እንከሎ፣ ኣብ መንጎ መንግስትን እቶም ዕጡቓትን ዘሎ ጎነጽ እውን ዛይዱ እዩ ኢሉ። ከም ዝፍለጥ ኣብ ዝሓለፈ ቀረባ መዓልታት እውን ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ምስሓብ ሰራዊት ኤርትራ ካብ ትግራይ ኣዝዩ ዝተደናጎየ ምዃኑ ኣፍሊጡ ነይሩ እዩ። ምክትል ኮሚሽነር ናይቲ ባይቶ ነዳ ኣልናሽፍ፣ ኤርትራ ብመሰረት ስምምዕ ሰላም ሰራዊታ ካብ ትግራይ ክትስሕብ እኳ ትጽቢት እንተተገብረ፣ ሙሉእ ብሙሉእ ከም ዘይወጸ እያ ሓቢራ ነይራ። ኣብቲ ኣብ ጀኔቫ ዝተኻየደ መበል 52 ዓመታዊ ኣኼባ ሰብኣዊ መሰላት ብዛዕባ እዚ ጉዳይ መብርሂ ዝሃበት እታ ኮሚሽነር፣ ሰራዊት ኤርትራ ካብ ትግራይ ምውጽኡ ኣዝዩ ዝተደናጎየ፣ ጌና ዘይተዛዘመን ክትብል እያ ገሊጻቶ። ቀጻሊ ክትትል ክግበር ድማ እታ ላዕለወይቲ በዓልቲ ስልጣን እቲ ትካል ኣተሓሳሲባ እያ። ሕብረት ኤውሮጳ እውን ኤርትራ ብዘይ ዝኾነ ቅድመ ኩነት ወተሃደራታ ካብ ትግራይ ክትስሕብ ኣብቲ ጉባኤ ጸዊዑ ነይሩ እዩ። ኣብ ፕሪቶርያ ናይሮቢ ዝተኸተመ ስምምዕ ሰላም ከም ዘመልክቶ፣ ሓይልታት ትግራይ ኣጽዋር ኣብ ዝፈትሕሉ እዋን፣ ኣብ ተመሳሳሊ ግዜ ናይ ደገ ሓይልታት ካብ ሰራዊት ምክልኻል እታ ሃገር ወጻኢ ዘለዉ ዕጡቓትን ካብ ትግራይ ሙሉእ ብሙሉእ ክወጹ ኣለዎም እዩ ዝብል። ኣብ ዝሓለፈ ወርሒ ታሕሳስን ጥርን ሰራዊት ኤርትራ ካብ ዝተፈላለዩ ከባቢታትን ከተማታት ትግራይን ከም ዝወጹ ተቓሊሑ ነይሩ እዩ። ይኹን እምበር ካብ ገለ ከባቢታት ጌና ከም ዘይወጹ ዘለዉ ሓደ ካብ ላዕለዎት መራሕቲ ትግራይ ዝኾነ ጌታቸው ረዳ ኣብ ዝሓለፈ ወርሒ ለካቲት ምስ ጋዜጠኛታት ኣብ ዝገበሮ ርክብ ተዛሪቡ ነይሩ እዩ። ኤርትራ ከኣ ነቲ ብፍሉይ ተቖጻጻሪ ኩነታት ሰብኣዊ መሰላት ኤርትራ ዝቐረበ ጸብጻብ ኣመልኪታ ሂባቶ ኣብ ዝነበረት መልሲ፣ ዓመት መጸ ንኤርትራ ንምንብርካኽን ክብርታት ህዝቢ ኤርትራ ንምብራዝን ዝውደብ ውጹእ ፖለቲካዊ ሽርሒ እዩ ክትብል እንከላ፣ ናይ ኤርትራ ናይ ልምዓትን ሰብኣዊ መሰላትን ስትራተጂ ኣብ ምስፋን ማሕበራዊ ፍትሕን ምዕሩይ ተሳትፎ ዜጋታትን ኣተኲሩ ዝተሃንጸ እዩ ክብል እውን እቲ ናይ ኤርትራ ልኡኽ መሊሱ ነይሩ እዩ። ኢትዮጵያ ኣብ ጎኒ ሰራዊት ሶማል ዝስለፍ ተወሳኺ ሰራዊት ልኢኻ። እዚ ልዕሊ 1000 ዝቑጽሮም ወተሃደራት ዝሓቖፈ ሰራዊት ኢትዮጵያ ብሰኑይ 6 መጋቢት ናብ ሶማል ከም ዝኣተወ ወተሃደራውያን ምንጭታት ሓቢሮም። ምስ ዓቃብ ሰላም ሰራዊት ሕብረት ኣፍሪቃ ዝተጠርነፈ ከባቢ 4500 ሰራዊት ድሮ ኣዋፊራ ዘላ ኢትዮጵያ፣ እዚ ሓድሽ ወፍሪ ዘካይድ ዘሎ ሰራዊታ ምስቲ ዓቃብ ሰላም ሰራዊት ክጥርነፍ ድዩ ኣይኮነን ዝተዋህቦ ተወሳኺ ሓበሬታ የለን። ዝበዝሑ ሰራዊት ኢትዮጵያ ኣብ ደቡብ ምዕራብን ጁባላንድ እዮም ዓስኪሮም ዘለዉ። ፕሬዚደንት ሶማል ሓሰን ሼክ ማሕሙድ ኣቐድም ኣቢሉ ምስ መራሕቲ ኢትዮጵያ፣ ጅቡትን ኬንያን ብምርኻብ ኣብዚ ሓድሽ ዘካይዶ ዘሎ ወፍሪ ምድምሳስ ጉጅለ ኣልሸባብ ተወሰኽቲ ወተሃደራት ከም ዘድልይዎ ሓቲቱ እዩ። ኣብ ሶማል ምስ ሰራዊት እታ ሃገር ተሰሊፉ ዘሎ ዓቃብ ሰላም ሕብረት ኣፍሪቃ ካብ ኬንያ፣ ጅቡቲ፣ ኢትዮጵያን ብሩንድን ኡጋንዳን ዝተዋጽእ ኮይኑ ቁጽሩ ክሳብ 22,000 እዩ ዝበጽሕ። ግብረ ሽበራዊ ጉጅለ ኣልሸባብ ኣብዚ ዝሓለፈ መዓልታት ካብቲ ወጺሉ ዝነበረ ከባቢታት ይምለስ ከም ዘሎ ኣብ ዝግለጸሉ ዘሎ እዋን፣ ወተሃደራውያን ሰበ ስልጣን ሶማል ቀዳማይ ወፍሪ ንዛዝም ኣለና፣ ናብ ካልኣይ ወፍሪ ዘእትወና ቅድመ ምድላዋት ኢና ነካይድ ዘለና ክብሉ ቦታታት ዝገድፉ ዘለዉ ምኽንያት ንዝሓየለ መጥቃዕቲ ንምድላው እዩ ኢሎም። ኣስታት 100,000 ሰላማውያን ሰባት ካብ ሶማሊላንድ ናብቲ ብድርቂ ተጠቂዑ ዘሎ ዞባ ኢትዮጵያ ከም ዝሰገሩ ውድብ ሕቡራት ሃገራትን ትካል ስደተኛታት ኢትዮጵያን ኣፍሊጦም። ንሰበ ስልጣን እቶም ስደተኛታት ኣትዮሞ ዘለዉ ዞባ ዝጠቐሰ እቲ ዜና፣ ብመሰረት ውድብ ሕቡራት ሃገራት ዘውፅኦ ጸብጻብ ልዕሊ 98,000 ሰባት ናብ ኢትዮጵያ ሰጊሮም ኣለዉ። ኣብ ኢትዮጵያ ተወካሊ ትካል ስደተኛታት ውድብ ሕቡራት ሃገራት ማሙድ ደያን ባልደ ዛጊት 29,000 ስደተኛታት መዝጊብና ኣለና ኢሉ። እዚ ኣሃዝ እዚ ካብ ግዜ ናብ ግዜ እናዛየደ ይኸይድ ከም ዘሎ እውን ጠቒሱ። እቶም ተመዛበልቲ ኣብ ኢትዮጵያ ዶሎ ዝተባህለ ከባቢ ከም ዝሰፈሩ ውድብ ሕቡራት ሃገራት ኣፍሊጡ እዩ። እቲ ከባቢ ኣብ ዝሓለፉ 40 ዓመታት ተራእዩ ብዘይፈልጥ ድርቂ ዝተሃስየ ምዃኑ ንናብራ እቶም ስደተኛታት የካብዶ ምህላው እዩ ዝግለጽ። ተመዛበልቲ ኣብ ትሕቲ ህንጻታትን ኣብ ጎደናታትን ይዕቀቡ ከም ዘለዉ ሓበሬታ ውድብ ሕቡራት ሃገራት የመልክት። ሰራሕተኛታት ረድኤት ናብቶም ስደተኛታት ንምብጻሕ ንኽልተ መዓልቲ ብመኪና ክጓዓዙ ከም ዝግደዱ ተገሊጹ ኣሎ። ኢትዮጵያ መብዛሕትኦም ደቡብ ሱዳናውያን፣ ሶማላውያን፣ ኤርትራውያን፣ ሱዳናውያንን ዝርከብዎም ኣስታት 880,000 ስደተኛታት ኣጽሊላ ከም ዘላ ይፍለጥ። ሩስያ ኣብ መላእ ዩክሬን ተኸታታሊ መጥቃዕቲ ሚሳይላት ብምክያድ ኣብ ከተማታት ካርኬቭን ኦዴሳን ዝርከቡ መንበሪ ህንጻታትን ትሕተ ቅርጽን ከም ዘዕነወት ሰበ ስልጣን ዩክሬን ገሊጾም። እቲ መጥቃዕቲ ኣብ ሓያሎ ከባቢታት ምቁራጽ ሓይሊ ኤሌክትሪክ ከም ዘስዓበ ኣመሓደርቲ ናይቲ ከባቢ ኣፍሊጦም ኣለዉ። እዚ መጥቃዕቲ ኣብ ምብራቓዊ ዩክሬን እትርከብ ከተማ ባኽሙት ንምቁጽጻር ዝካየድ ዘሎ መሪር ውግእ ስዒቡ እዩ። ኣብ ወደባዊት ከተማ ኦዴሳ ኣብ ዝርከብ መሳለጥያ ጸዓት ዝተፈጸመ ሰፊሕ መጥቃዕቲ ሚሳይል ምቁራጽ ሓይሊ ኤሌክትሪክ ከም ዘስዓበ ኣመሓዳሪ እታ ከተማ ማክሲም ማርቸንኮ ሓቢሩ። መንበሪ ኣባይቲ እውን በቲ መጥቃዕቲ ዝዓነዉ ኮይኖም ኣብ ልዕሊ ሰባት ዝወረደ ጉድኣት ከም ዘየለ ወሲኹ ገሊጹ። ሓላፊ ዞባዊ ምምሕዳር ካርኬቭ ኦሌግ ሲኖጎቦቭ ኣብታ ከተማን ዞብኡን ኣስታት 15 ደብዳብ ከም ዝተኻየደ ተዛሪቡ። ኣገደስቲ ትካላት ትሕተ ቅርጺ ንሓደ መንበሪ ህንጻን ዕላማ ከም ዝነበሩ እውን ኣፍሊጡ ኣሎ። ኣብ ምብራቓዊት ከተማ ዲኒፕሮን ካልኦት ዞባታትን እውን ተወሳኽቲ መጥቃዕቲ ኣየር ከም ዝተፈጸሙ ይግለጽ። ዳይሬክተር ሃገራዊ ስለያ ኣሜሪካ ኣቭሪል ሃይነስ ሂባቶ ኣብ ዝነበረት መግለጺ፣ ፕሬዚደንት ፑቲን ነቲ ኲናት ንዓመታት ክጎቶ ውጥን ክህልዎ ከም ዝኽእል፣ ግን ድማ ሩስያ ኣብዚ ዓመት ዓበይቲ ሓደሽቲ መጥቃዕትታት ክትጅምር እኹል ዓቕሚ ከም ዘይህልዋ ተዛሪባ ነይራ እያ። ንሳ ኣብ ዘረባኣ፣ ሰራዊት ሩስያ ኣብዚ ዓመት እዚ ዓበይቲ ግዝኣታት ክቆጻጸር ናብ ዝኽእለሉ ዓቕሚ ክምለስ ይረኣየና የለን ክትብል እንከላ፣ ፑቲን ንነገራት ምስ ግዜ ብምትሕሓዝ ነቲ ኲናት እናጎተተ ዋላ እውን ዓመታት እንተወሰደ ሃገሩ ኣብ ዩክሬን ዘለዋ ስትራቴጂካዊ ረብሓታት ንምውሓስ ክፍትን ከም ዝኽእል ኣረዲኣ። ሓይልታት ሩስያ ንፍርቂ ምብራቓዊ ክፋል ከተማ ባክሙት ከም ዝተቖጻጸርዎ ኣብ ዝገልጹሉ ዘለዉ እዋን፣ ሰራዊት ዩክሬን ግና ኣብ ልዕሊ እታ ከተማ ንዝነበረ ጽዑቕ መጥቃዕቲ ሩስያ ንድሕሪት ከም ዝመከቶ ይሕብር። ሩስያ ንከተማ ባክሙት ክትቆጻጸር ንኣዋርሕ ክትጽዕር ዝጸንሐት ኮይና፣ ክልቲኦም ወገናት ከኣ ከቢድ ክሳራ ከም ዘጋጠሞም ይዝረብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።